ስራሕ ካብ ሰዓት 6 ወጋሕታ ክሳብ ፍርቂ ለይቲ ምሸት። ሓደ ዓቢ ስልጣን ተዋሂቡኪ ኣሎ እሞ ኩሉ ነገር ክትገብሪ ፍቓድኪ። እንታይ ምገበርኪ? ኣብቲ ውሽጢ ቤት ማእሰርቲ መዓልታዊ እየን ዝፍትናኻ ሰባት። ክትበኣሰን፣ ክትሃርመን፣ ትቅልስ ምስተን ንዓኻ ከውድቓኻ ዝደልያ። ኣብቲ ውሽጢ ቤት ማእሰርቲ ዋላስ ምውዳቕ ኣሎ ሕሰቦ። ወዲቕካ ተኣሲርካስ መሊስካ ኣብኡ ካልኣይ ኬዝ ፈጢርካ ተፈሪድካ ዕድሜኻ ሙሉእ እውን ክትነብር ትኽእል ኢኻ። ስለዚ ሕጂ እስኺ ሄሬ ኣብ ንኡስ ዕድሜኺ ኣብ ስነ ጥበብ ንእሽተይ ዘይበሃል ተመክሮ ጌርኪ ኣለኺ። ከምኡ እውን ኣብ ቤት ማእሰርቲ ርኢኺ ዝወጻኺ ሰብ ኢኺ። ናትኪ ግላዊ ህይወት እውን ኣለኪ። ነዚ ኩሉ ተመክሮታት ኣጣሚርክሲ ነዘን ኣብዚ ሰዓት እዚ ዘለዋ ናትና ወለዶ ዝበሃላ ደቂ ኣንስትዮ እንታይ ዓይነት ምዕዶ ምመዓድክየን? በይነይ ወፂኤ፣ ኣነ በይነይ ተዓዊተ ትብለኒ ጓል ኣንስተይቲ ኣይኣምናን እየ። ኣብዚ ሕጂ ዘለኽዮ ደረጃ ንሄርሜላ ብዕውትቲ መንእሰይ ዲኺ ትገልፅያ? ሓደ ወድስ ብቑዕ እዩ ንሓዳር ክትብልዮ እንተ ደኣ ኮንኪ እንታይ እንታይ መስፈርትታት ክህልዎ ኣለዎ? ሓዳር ብቑዕ ክኸውን ኣለዎ ድብሎ ዓይነት ወዲ ተባዕታይ ካት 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 እስከ ግበሮ፣ እቲ ካሜራ ኣበይ ዘላ እያ እዚኣ ንዓይ ከምዚ ትብለኒ ኢሉስ ንዓይ በል ኣበይ ዘላ ኣይትበለኒ ምስ በልኩዎስ መንበር ገይሩ ስሒቱ። ኣሕጽር ኣቢልኪ ህይወት ንዓኺ እንታይ እያ? ህይወት ንዓይ ፈተና እያ። እታ ሓንቲ ባዕልኻ ዘምጽኻዮ ሰብ ተፋቒርካ ክትምርዖ፣ እታ ካልኣይቲ ስድራኻ ዘምጽኡልካ ሰብ ተራኺብካ ተፋቒርካ ክትምርዖ፣ እታ ሳልሰይቲ ኸኣ ቀጥታ ስድራኻ ዘምጽኡልካ ሰብ ክትምርዖ። ዝበለጸ ኣየናይ ብኸመይ? ነቲ ዘፍቀርካዮ ሰብ ዋጋ ምኽፋል እኮ መንፋዓት እዩ። ሓደ ወዲ ዘፍቅራ ጓል ከላቶ ካልኣይቲ ጓል ተፍቂሩስ ናብታ ካልኣይቲ ክኸይድ ኣለዎ። ምስ ሓደ ጽቡቕ ጌርኪ ውሽጡ ዘይትፈልጥዮ ሰብ ኣብ ከቢድ ፍቕሪ ኣቲኺ ኣለኺ።